تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ ንነዊሕ ግዜ ዝጀመርናዮ ኣርእስታት ምስ ናይ ኣርካን ልእስላም ተተሓዘ፣ ካብቲ ዓበይቲ ኣርእስታት ምስ ናይ ስያም ኣተሓሒዝና ንጠቕሶ ዘለና ብዛዕባ ኣልእዕትካፍ እዩ። እዕትካፍ ሱና ሙስተሓብ ምዃኑ፣ ከምኡ እውን ሸርዑ ለና ወሸርዑ መን ቀብለና፣ ቅድሜና ዝነበሩ እውን ፍቱው ዒባዳ ረቢ ድኣዘዞ ምዃኑ፣ ላኪን ፈርዲ ግዴታ እኮ ተዘይኮነ ሙስተሓብ ፍቱው እዩ ኢልና እቲ ናቱ ሕኩም ጠቒስና ኔርና። ጠብዓን ኣልእዕትካፍ፣ ዘማኑ ልእዕትካፍ፣ ወቕቲ ናይ እዕትካፍ ሲ ኣበየናይ እዩ እቲ ዝበለጸ ንዝብል፣ ኣወለን የሲሑ ልእዕትካፍ ፊ ኣይ የውም። እዕትካፍ ይብሉ ዑለማ ጥራሕ ኣብ ረመዳን ደይኮነ ኣብ ዝኾነ ይኹን እዋን እዕትካፍ ክትገብር ትኽእል ኢኻ ኢሎም። ጠብዓን እዕትካፍ እቲ ዝበለጸ ሱነት ነቢ ዓለይሂ ሰላቱ ወሰላም ኣብታ 10 ናይ መጨረሻ ረመዳን ደላ ንሳ እታ ዝበለጸት እያ። ላኪን ካብኡ ሓሊፉ እውን ወኣንቱም ዓኪፉነ ፊል መሳጅድ ድብል እዕትካፍ ሙጥለቕ እዩ። ኣብ ዝኾነ ይኹን ግዜ፣ ኣብ ዝኾነ ይኹን፣ ማለት ስያም ሃሉ ወላ ስያም ኣይትኹን እዕትካፍ ክትገብር ትኽእል ኢኻ መሳጊድ እንተ ደኣ ኮይኑ ኢልና። ኢዘን የሲሑ ልእዕትካፉ ፊ ኣይ የውሚን ወቢኣይ ሙዳ ድማ ኢሎም። ድኾነት ግዜ ማለት እዩ። ጠብዓን እታ ዝወሓደት ከምቲ ኣብ ሓዲት ናይ ሰይድና ዑመር ዘሎ፣ ሰይድና ዑመር ኢሎሞም፣ ያ ረሱሉላህ፣ እኒ ኩንቱ ቀድ ነዘርቱ ፊል ጃሂልያ ኣን ኣዕተኪፋ ለይለተን ፊል መስጅድ ልሓራም ኢልዎም። ያ ረሱሉላህ፣ ሓንቲ ለይቲ ኣብ መስጅድ ልሓራም እዕትካፍ ክገብር ኢለ ነዝር ተማባጺዐ ነይረ ምስ በሎም፣ ኣውፊ ቢነዝሪክ ኢሎሞ ነቢ ዓለይሂ ሰላቱ ወሰላም። እታ ቃል ድኣተኻያ ነዝር ድገበርካያ ፈጽማ ኢሎሞ። ኢዘን ለይላ ኢሉ፣ ሓንቲ ለይቲ ኢሉ ነቢ ዓለይሂ ሰላቱ ወሰላም ድማ ፈጽማ ኢሎሞ። እምበኣር ሓንቲ ለይቲ ደይትኸውን ተትኸውን ነቢ ዓለይሂ ሰላቱ ወሰላም ኣይከውንን እዩ ምስ በልዎ፣ ብደይ ስያም እውን ዘይከውን ነይሩ ተዝኸውን እውን ብደይ ስያም ኣይከውንን እዩ ምስ በልዎ ነይሮም። ኢዘን ግዜ ገደብ የብሉን። ፊ ኣይ የውሚን ወቢኣይ ሙዳ። ኣይ ሙዳ ማለት መሰለን ካብ ዓስሪ ክሳብ መቕሪብ ደሎ ወይ ድማ ሕጂ መስጊድ ኣትየ ኣለኹ ን1 ሰዓት ዝኸውን እዕትካፍ ክገብር እየ ኢልካስ ክትገብር ትኽእል ኢኻ ኢሎም። ኢላ ኣነ ልኣፍደል ኣላ የቂለ ልእዕትካፍ ዓን የውም ወለይላ። እቲ ዝበለጸ፣ ያዕኒ ኣፍደል የውም ወለይላ፣ ሓንቲ ለይትን መዓልትን ክኸውን ከሎ እዩ። ሊኣነሁ ለም ዩንቀል ዓን ነቢይ ሰለላሁ ዐለይሂ ወሰለም ወላ ዓን ኣሓድ ምን ኣስሓቢሂ ልእዕትካፍ ፊማ ዱነ ዛሊክ። ምኽንያቱ ኣብ ኣሓዲት ድዩ ወይ ካብ ናይ ሰሓባ ድዩ ዝተመሓላለፈ ክትሪኦ እንከለኻ ካብ ሓደ ለይቲ ካብ ሓደ መዓልትን ዝወሓደ ኣይንረክብና። ከምታ ናይ ሰይድና ዑመር ዝረኣናያ እውን ለይላ ትብል ኣላ ማለት እዩ። ነዓም። እዕትካፍ ኣልዓሽሩ ልኣዋኽር ምን ረመዳን። ጠብዓን ኣብተን 10 ለይትታት ናይ ረመዳን ዓሽሩ ልኣዋኽር ክኸውን ከሎ እቲ ኣፍደል እዩ ኢልናዮ። ጠይብ፣ ወህየ ኣፍደሉ ኣውቃት ልእዕትካፍ። ኣፍደል ኣውቃት ልእዕትካፍ ከምቲ ደጋጊምና ዝበልናዮ ኣልዓሽሩ ልኣዋኽር፣ እተን ናይ መጨረሻ 10 ለይትታት ናይ ረመዳን ድሎ ኣብአንተን ዝበለጸ እዩ። لما ثبت عن عائشة رضي الله عنها، ስትና ዓኢሻ ረቢ ርደየለን እንታይ ኢለን? أن النبي صلى الله عليه وسلم كان يعتكف العشر الأواخر من رمضان حتى توفاه الله. ነቢ ዓለይሂ ሰላቱ ወሰላም ካብዚ ዱንያ እዚ ክሳብ ብሞት ዝፍለዩ፣ እተን 10 ለይትታት ናይ ረመዳን ናይ መጨረሻ ዘለዋ እዕትካፍ ይገብሩ ነይሮም። ومن نوى اعتكاف العشر الأواخر من رمضان صلى الفجر من صبيحة اليوم 21. ጠይብ፣ እቲ ኣገባቡ እተን 10 ንብለን ዘለና፣ እንተ ደኣ ሓደ ሰብ ንያ ገይሩ፣ ኣነ እዕትካፍ ክገብር እየ ኢሉ ንያ እንተ ደኣ ገይሩ፣ መዓሰ ይኣቱ? ሰቢሓ ንግሆ اليوم 21፣ 21፣ 20 መዓልቲ ጼምና፣ 21 መዓልቲ ክንጸውም ከለና ንግሆ ማለት እዩ። في المسجد الذي ينوي فيه، ينوي الاعتكاف فيه። ሕጂ መበል 21 ንግሆ ፈጅሪ ሰጊድካ ትኣቱ ማለት እዩ። ሕጂ من طلوع الفجر يوم 21 رمضان፣ 21 ምስ ኮነት ረመዳን ንግሆ ትኣቱ ማለት እዩ። ሕጂ ካብኡ ኣቲኻ ተስተምር፣ ትቕጽል፣ ትቕጽል፣ ክሳብ መዓስ? ስጋብ إلى غروب الشمس آخر يوم رمضان። ኣኽር ረመዳን ጽባሕ ዒድ ክትበሃል እንከላ ክሳብ ሽዑ ትቕጽሎ ማለት እዩ። ኢዘን እተን 10 العشر الأواخر من رمضان ንብሎ ዘለና እዚኣተን እየን ማለት እዩ። ነዓም፣ እዚአን እተን عشر الأواخر من رمضان። ومن نوى اعتكاف العشر الأواخر من رمضان صلى الفجر، صلاة الفجر ትሰግድ من صبيحة اليوم 21፣ መበል 21 ረመዳን ደላ ማለት እዩ። في المسجد الذي ينوي فيه الاعتكاف፣ ኣብኣ ፈጅሪ ትሰግድ፣ ንያ ጌርካላ ደለኻ መስጊድ። ثم يدخل في اعتكافه، خلاص ኣብ እዕትካፍ ትኣቱ ማለት እዩ። ኢዘን 10 መዓልቲ ጾምና፣ 20 መዓልቲ ምስ ጾምና፣ ኣብታ መበል 21 መዓልቲ ደላ ፈጅሪ ምስ ሰገድካ ካብታ መስጊድ ሽዑ ትወጽን ኢኻ። ክሳብ ጽባሕ ዒድ ድበሃል እዕትካፍ ጌርካ ኣለኻ ማለት እዩ። እዚኣ እታ ዝበለጸት ፍትውቲ ካምል ዝኾነት ማለት እዩ። ሓዲት ነቢ ዓለይሂ ሰላቱ ወሰላም፣ ስትና ዓኢሻ ዝበልኦ፣ كان رسول الله صلى الله عليه وسلم يعتكف في كل رمضان وإذا صلى الغداة، الغداة صلاة الفجر ማለት እዩ። إذا صلى الغداة صلاة الفجر ምስ ሰገዱ دخل مكانه الذي اعتكف فيه፣ ኣብታ እዕትካፍ ድገብሩላ ኣብኣ ይኣትዉ። ጠብዓን ከምዚ ብመጋረጃ ግብር ኣቢሎም ክውል ደብሎም ካብ ሰብ ኣብኣ ይኣትዉ ማለት እዮም። መዓስ ይኣትዉ ማለት እዮም? ሰላት ልፈጅር ምስ ሰገዱ። وينتهي الاعتكاف፣ መዓስ ከኒ ትውድእ? بغروب شمس آخر يوم من رمضان፣ ኣኽር ናይ መጨረሻ ረመዳን ደላ ሽዕኡ ትውድእ ማለት እዩ። والأفضل أن يكون الخروج፣ እታ ድበለጸት ከኒ ክትወጽእ እንከለኻ ካብ እዕትካፍካ صبيحة يوم العيد፣ ንግሆ ሰላት ልዒድ ሰጊድካ፣ ሰላት ልዒድ ኣብቲ መስጊድ እንድሕር ደኣ ዝስገድ ኮይኑ ወይ ድማ ካብታ ዘለኻ ናብቲ ሰላት ልዒድ ዝስገደሉ ትኸይድ፣ ሰላት ልዒድ ምስ ሰገድካ ብኡ ጌርካ ንገዛኻ ትኸይድ ማለት እዩ። وهو الثابت عن كثير من السلف፣ ብዙሓት ካብ ሰለፉን ሳልሕ ክሳብ ዒድ ኣብኡ ይሓድሩ፣ ዳሕራይ ንግሆ ዒድ ምስ ኮነ ናብቲ ዒዶም ምስ ሰገዱ ካብኡ ንገዝኦም ይኸዱ ማለት እዮም። እዚኣ እታ ምልእቲ ዝኾነት ማለት እዩ። ኢዘን ዝያዳ እዚ ክንብሎ ዝጸናሕና መዓስ ንኣትዋ ኣለና፣ ካበየነይቲ ትጅምር እተን عشر الأواخر እንተ ደኣ ኢልና፣ من طلوع الفجر يوم 21፣ እታ መበል 21 መዓልቲ ፈጅሪ ትሰግድ ማለት እዩ። ካብኡ ትቕጽል፣ ትቕጽል ኩሉ እዕትካፍ ትገብር፣ 21 ሙሉእ መዓልቲ፣ 22፣ 23 ኢልካ ክሳብ መዓስ? إلى غروب الشمس آخر يوم من رمضان፣ ክሳብ እታ ረመዳን ተወዲኡ ጽባሕ ዒድ ኮይኑ ምስ በሉኻ፣ ኻላስ መቕሪብካ ሰጊድካ ኣለኻ። ጥብዓን ሽዑ ተራዊሕ ኣይስገድን እዩ፣ ንገዛኻ ትኸይድ። እቲ ኣፍደል ድማ ኢሎም ብዙሕ ካብ ሰለፉና ሳልሕ ዝገብርዎ ዝነበሩ ድማ ሰላትል ዒድ ኮላይ ትሰግድ። ሰላትል ዒድ ምስ ሰገድካ ብኡ ጌርካ ንገዛኻ ትኸይድ ማለት እዩ። እዚ እቲ ዝበለጸ ኣሳብት ዝኾነ ማለት እዩ። ኢዘን እዕቲካፍ ኣልዓሽር ኣልኣዋኽር ምን ረመዳን፣ እተን 10 ናይ መጨረሻ ረመዳን ዘለዋስ እዕቲካፍ ትገብር ዝበልናዮ ብኸምዚ ዓይነት ኣገባብ እዩ ማለት እዩ። ነዓም። ካሊእ ካብቲ ዑለማእ ዝጠቕስዎ ሕክማ ኣልእዕቲካፍ። ጠብዓን ሕክማ ናይ ስያም ርኢና፣ ሕክማ ናይ፣ ከምኡ ድማ ናይ ዘካት፣ ኩሉ እቲ ዒባዳ ረበል ዓለሚን ድእዝዘና፣ እቲ ሕክማ ናቱ ገለገለ ንፈልጦ ኣሎ፣ ገሊኡ ዘይንፈልጦ ኣሎ። ሕክማ ናቱ፣ ያዕኒ፣ ዓቕልና ውሱን እዩ። እቲ ረቢ ንምንታይ ኣዚዝዎ ደሎ፣ ኣላሁ ኣዕለም። ላኪን ገለ ገለ ይበርሃልካ እዩ። ገሊኡ ድማ ኣይንፈልጦና። መሰለን፣ ሰላት ዙሁር ኣርባዕተ ረክዓ ንሰግድ፣ ሰላት ልፈጅር መዓኑ ደቂስና ኣዕሪፍና ዓዲርና መጺና መስጊድ ፈርዲ ረክዓተይን ኢኻ ትሰግድ፣ ሰላት ልመቕሪብ። ሃዛ ለሁ ሕክማ፣ ንሕና ክንበጽሖ ዘይንኽእል ሕክማ ናይ ረቢ ኣለዎ። ላኪን ገለ ገለ ኣሎ ሕክማ ናቱ ስያም፣ ካብቲ ናቱ መዓኒ ሕክማ ናቱ እኮ ምስ ጠመኻ እቲ ድሰኣነ ሰብ ጥምየት ዘለዎ ክንዲ ምንታይ ከም ድሽገር ትፈልጥ ኣለኻ። እዚ ሓደ ካብቲ ሕክማ እዩ። ናይ እዕቲካፍ ሕክማ ድማኒ ካብቲ ዑለማእ ድጠቕስዎ፣ ኣልሕክመቱ ሚን ኣልእዕቲካፊ ኣልኢንቅጣዑ ዓን ዱንያ። እዚኣ እታ ዝዓበየት ማለት እያ። ካብ ኣዱንያ ስኒ ትፍለይ ኣለኻ ማለት እዩ። ነዓም፣ ንስኻ ስኒ ሰላት ዕለት 21 ናይ ረመዳን ፈጅሪ ሰጊድካ ካብ መስጊድ ኣይወጻኻን። ክሳብ ኩሉ ሰብ ሙምኪን ኣብ ኣዱንያ ክንደይ ሸቐልቀል ይብል ኣሎ። ንስኻ ድማ ኩላ ብዒባዳ ብምንታይ ተሕልፋ ኣለኻ? ብቅያም ድዩ? ሰላት ድዩ? ቁሩብ ኣዕሪፍካ ትትስእ፣ መሊስካ ተስቢሕካ ትገብር። ኩሉ እንታይ እዩ እዚ ሕክማ ናቱ? ልኢንቅጣዕ ዓን ዱንያ። ካብ ኣዱንያ ትፍለይ ኣለኻ፣ ትርሕቕ ኣለኻ ማለት እዩ። ወዓን ልኢንሽቃል ቢሃ ወቢኣህሊሃ፣ ብናይ ኣዱንያ ከምኡ በቲ ቤተሰብ ብናይ ኣዱንያ ደሻቐሉኻ ካብ ኩሎም ርሒቕካ ተገሊልካ ኣለኻ ማለት እዩ። ወተፈሩቅ ልልዒባዳ፣ ናይ ዒባዳኻ ጥራሕ ኸላስ። ያ ሰላም፣ ረቢ ተሂቡካ ኩሉ ገዲፍካስ፣ እዛ ሙስሓፍካ ቁርኣንካ ኣብ ቅድሜኻ ኣላ፣ ሱናኻ ትሰግድ ትጸንሕ፣ ቁርኣንካ ትቐርእ፣ 10 ጁዙእ ከይተሳእካ ሙምኪን ትቐርእ፣ ጽንሕ ኢልካ ድማ ትቐጽለሉ፣ ክንደይ ግዜ ክትኮትም ኢኻ? ከምኡ ድማ ተስቢሕ ትገብር፣ እስትቕፋር ትገብር፣ ተተደበር፣ እቲ ረብል ዓለሚን ክንደይ ሰባት ምሳኻ ነይሮም፣ ክንደይ ሓሊፎም ኣለዉ፣ እቲ ኸይር ዝሰርሕዎ ዝነበሩ፣ እስኻ ኸ እንታይ ትገብር ኣለኻ? ኩሉ ትሓስብ ነፍሰክ፣ ያኒ ተንቀጥዕ ምን ኣዱንያ። ኩሉ ሓሳባትካን ድሌትካን ናይ ኣኼራ ጥራሕ ይኸውን ማለት እዩ። ተፈሩቕ ልልዒባዳ። ፈየንበጊ ካብቲ ክኸውን ዘለዎ ዓለ ልሙዕተኪፍ፣ እዕትካፍ ዝገበረ፣ ተፍሪቕ ቀልቡሁ ሊዛሊክ፣ ልብኻ ብምሉኡ ሳብኡ ጥራሕ ክኸውን ኣለዎ። ገሊኡ ሰብ ኣሎ፣ እዕትካፍ ገይሩ ከሎ ጀዋል ሒዙ ድዩ ሞባይሉ ምስኣ እንድሕር ደኣ ድውዕል፣ እሂባ ከምዚ ተገይሩባ፣ ከምዚ ውዒሉባ ድብል፣ እንተ ደኣ ኣብ ጀዋልካ ትውዕል ኮይንካ፣ ወላ ሓንቲ እቲ ማዕና ናይ እዕትካፍ ኣይረኸብካን ኣለኻ። እዕትካፍ ትገብር ተኮይንካ፣ ካብ ኩሉ ነገራት ርሒቕካ ጥራሕ ልብኻን ቀልብኻን ብምሉኡ ተወጁህ ኢለላህ። ክንደይ ረክዓ ሰጊደ ኣለኹ ሱና ኣብ ቀትሪ፣ ክንደይ ረክዓ ኣብ ለይቲ ሰጊድካ ኣለኻ፣ ድሕፈዝ ኣብ ቁርኣን ትሓፍዝ፣ ድሕፈዝ ኣዝካርካ ትሓፍዝ፣ ከምኡ ተስቢሕ ትገብር፣ ተውባ ትብል። እሱ እዩ እቲ ማዕና ናይ እዕትካፍ ማለት እዩ። ነዓም፣ እዚ ካብቲ ሕክማታት ዑለማ ድጠቕስዎ ማለት እዩ። ነዓም፣ ማ ዩባሑ ሊልሙዕተኪፍ፣ ሙዕተኪፍ ኮይኑ ኣሎ፣ መስጊድ ኣትዩ ኣሎ፣ ኣነ ሊላህ ኢለ ዒባዳይ ክገብር እየ ኢሉ ናብ መስጊድ ኣትዩ። ክንደይ መዓልቲ ክገብር? 10 መዓልቲ ክገብር ኢሉ ኣትዩ ኣሎ። ላኪን እንታይ ኣሎ ኸ ድፍቀደካ ተባሂልካ፣ ኣልኹሩጁ ሚነል መስጂድ ሊማ ላ ቡዳ ሚንሁ፣ ግዴታ ተኾይኑካ ካብ መስጊድ ከይወጻኻስ ክትረኽቦ ዘይትኽእል እንተ ደኣ ኮይንካ፣ ናይ ግድ እንተኾይኑካ ክትወጽእ ትኽእል ኢኻ። ከልኹሩጅ ሊልኣክሊ ወሹርብ ኢዛ ለም የኩን ለሁ መን ዩሕዲረሁማ። እንተ ደኣ ድብላዕ ይኹን ድስተ ይኹን ደምጽኣልካ ሰብ ዘየሎ እንተ ደኣ ኮይኑ፣ ገለ ገለ ኣሎ፣ ማሻኣላህ፣ ውላድ ይህልዎ፣ ሰራሕተኛ ይህልዎ፣ እታ ምስሑ ድዩ ድራሩ ድዩ፣ ገለ ድማ ንረቢ ተሂቡካ ተምርን ቁሩብ ዝኾነ ነገራትን ሒዝካ እውን ላ ንሰብ ኣይትሻቐል ወላ ነፍስኻ እውን ኣይትሻቐል። ሒዝካ ተመጺኻ እኹል እዩ። ብኡ ይኣኽለኒ እዩ ተይልካ እቲ ዝበለጸ ማለት እዩ። ላኪን ደምጽኣልካ የብልካን፣ ድብላዕ እውን ኣብ ጥቓኻ ኣይረኸብካን ኣለኻ፣ ናይ ግድን እዩ እዚ ከይድካ እተን ደድልያኻ ሒዝካ ክትመጽእ ማለት እዩ። ወልኹሩጅ ሊቀዳኢ ልሓጃ፣ ጠብዓን ጉዳይ ተልዩካ፣ ንሽንቲ ቤት ድዩ ነፍስኻ ክትሕጸብ ትደሊ፣ ያዕኒ ግድን እንተኾይኑካ ክትወጽእ ናይ ግድን እዩ ማለት እዩ። ሊማ ሰበተ ዓን ዓኢሻ ረዲየላሁ ዓንሃ ቃለት ካነ ነቢዩ ሰለላሁ ዐለይሂ ወሰለም ኢዛ እዕተከፋ፣ እንተ ደኣ ነቢ ዓለይሂ ሰላቱ ወሰላም ሲ እዕትካፍ ገይሮም፣ ዩድኒ ኢለያ ራእሰሁ ፈኡረጅልሁ። ጠብዓን ናይ ነቢ ዓለይሂ ሰላቱ ወሰላም ገዝኦምን መስጊዶምን ልጉብ እዩ ነይሩ። ካብ ገዝኦም ውጽእ ኢሎም ኣብታ መስጊድ እዮም ድኣትዉ። ሕጂ እንተ ደኣ ኣሕያንን ነቢ ዓለይሂ ሰላቱ ወሰላም ጸጉሮም ነዊሕ እዩ ነይሩ። ካብቲ መስጊድ ኣይወጹን፣ ናብቲ ኣፍ ደገ ደንደስ ናይ ገዝኦም ርእሶም የውጽዎ ማለት እዮም። ስትና ዓይሻ ድማ ይምሽጣሎም ነይረን ንርእሶም ማለት እዩ። ፈኡረጅል ወካነ ላ የድኹሉ ልቤት፣ ንገዝኦም ግን ሙሉእ ግን ኣይኣትዉን ነይሮም። ኻላስ ካብታ መስጊድ ኣይወጹን ነይሮም። ኢላ ሊሓጀት ልኢንሳን፣ ገለ ቀዳኡ ልሓጃ ተዘይኮይኑ ኣይወጹን እዮም ነይሮም ማለት እዩ። ነዓም፣ እዚ ካብቲ ሙባሕ ድኾነ ማለት እዩ። ተስሪሑ ሸዕር ወተምሺጢሂ ሊልሓዲስ ኣሳብቅ፣ ኣብ መስጊድ ኣለኻ፣ ነቲ መስጊድ ዘየባላሹ ወይ ግልል ድበለ ቦታ ተልዩካ ርእስኻ ክትምሽጥ ድዩ ዘይቲ ክትገብር ድዩ ነዚታት ዝኽልክል የለን ማለት እዩ። ኣተሓዱስ ኢለ ናስ ፊማ ዩፊድ፣ ሰባት እውን መጺኦምኻ ጠቓሚ ዝኾነ ነገር ናይ ኣኼራ ድዩ ምስ ኼር ደለዎ ነገር ተኾይኑ እውን ምስ ሰብ ክትዛረብ ትኽእል ኢኻ። ወሱኣል ዓን ኣሕዋሊህም፣ ናይ ሰባት ኩነታት እውን ትሓትት። ወላኪን ላ የንበቂ ለሁ ልኢክታሩ ሚን ዛሊክ፣ ኩሉ ግን ብምሉኡ እንታይ ተገይሩ እንታይ ውዒሉ እንታይ ኣቢሉ ደይኮነ እቲ ገዳሲ ዝኾነ ማለት እዩ። ሊኣነሁ ዩናፊ መቅሱድ ኣልእዕትካፍ፣ ኣብኡ ኮይንካ ኩሉ ኩነታትካ ናይ ልብኻ እቲ ኣካላትካ ደኣ ኣብቲ መስጊድ ኮይኑ እምበር ልብኻን ኩነታትካን ምስ እቲ እንታይ ተባሂሉ እንታይ ተገይሩ እንታይ ኣቢሉ ትብል ተኾይንካ ግን እቲ ድተደለየ ካብ ናይ እዕትካፍ ኣይተማልእን ኣለኻ ማለት እዩ። ከምኡ ድማ ዝያረቱ ባዕዲ ኣህሊሂ ወኣቃሪቢሂ ለሁ ወልኹሩጅ ሚን ሙዕተከፊሂ ሊተውዲዕህም። ገለ ሰባት እውን እንተ ደኣ መጺኦምኻ ወይ ናፍቑኻ ወይ ውላድካ ድዩ ገለ ድማ ምስኦም ሰላም ተባሂልካ ድማ ክሳብ ኣብቲ ኣፍ ደገ ናይ መስጊድ እውን ከተፋንዎም ትኽእል ኢኻ። ሊተውዲዕህም። ኣብታ ቦታ ኮይንካ እዕትካፍ ትገብረላ ኣላ፣ ሰብ መጺኡካ ሰላም ኢልካዮ፣ ዳሕራይ ተፋንዎ ክሳብ ኣብቲ ኣፍ ደገ መስጊድ እውን ከተብጽሖ ትኽእል ኢኻ። ነዚ እውን መርትዖ እንታይ የምጽኡ? ፈዓን ሰፊያ ቢንቱ ሑየይ፣ ሰፊያ ዘውጀት ነቢይ ሰለላሁ ዐለይሂ ወሰለም ቢንቱ ሑየይ ረዲየላሁ ዓንሃ ቃለት፣ ሓደ እዋን ስኒ ይብላ፣ ካነ ነቢይ ሰለላሁ ዐለይሂ ወሰለም ሙዕተኪፈን፣ እዕትካፍ ገይሮም ነይሮም። ፈኣተይቱሁ ኣዙሩሁ ለይለን ፈሓደስቱሁ፣ ለይቲ መጺአ ዝያራ ገይረሎም፣ ዝኾነ ጉዳየን ኣዕሊለንኦም። ثم قمت لأنقلب፣ ሽዑ ክኸይድ ኢለ ተሲአ። فقام معي ليقلبني፣ ነቢ ዓለይሂ ሰላቱ ወሰላም ድማ ብድድ ኢሎም። ነቢ ዓለይሂ ሰላቱ ወሰላም ተዋዱዕ ነይርዎም፣ ትሕትና ነይርዎም፣ ክብረት ንሰብ ንቆልዓ ኣይብሉን። ነቢ ዓለይሂ ሰላቱ ወሰላም ኣብ መንገዲ ክሓልፉ ከለዉ ቆልዑት ተረኺቦም ሰላም ዓለይኩም ይብሉ ነይሮም። ሓደ እዋን ሓደ ካብ ሰሓባ ኣነስ ሓሊፉ ቆልዑት ረኺቡ ሰላም ዓለይኩም ኢልዎም። ዳሕራይ ምስኡ ዘለዉ ምስ ሓተትዎ ነቢ ዓለይሂ ሰላቱ ወሰላም ከምኡ እዮም ነይሮም ኢሉ። ሶፊያ ድማ መጺኣ በጺሓቶም፣ ደሃዮም ፈሊጣ ክትከይድ ምስ ደለየት ብድድ ኢሎም ነቢ ዓለይሂ ሰላቱ ወሰላም ክሳብ ኣብቲ ኣፍ ደገ ናይ መስጊድ ኣፋንዮምኒ ይብላ ረዲየላሁ ዓንሃ ወኣርዳሃ። ወሊዛሊክ ንኸምዚ ዓይነት እዚ ምንቅስቓስ ኣብቲ መስጊድ ኮይንካሲ ይፍቀደካ እዩ ማለት እዩ። ጠይብ፣ ካሊእ ካብቲ ዑለማእ ዝዝክርዎ ሙተጠለባት ልእዕትካፍ፣ እዕትካፍ ድገበረስ መጥሉብ እንታይ ኣሎ ከማልኦ ዘለዎ? ኣልኹሩጅ ሚነል መስጅድ፣ ነዓም፣ ሙብጢላት ኣልእዕትካፍ፣ ሙብጢላት ነቲ እዕትካፍ ናትካ ዘበላሽዎ ሙብጢላት። ነዓም፣ ኣልኹሩጅ ሚነል መስጅድ ሊገይሪ ሓጀትን ዓምደን ወኢን ቀለ ወቅቱ ልኹሩጅ። ኣነ እዕትካፍ ገብር ኢሉ መስጊድ ኣትዩ፣ ዳሕራይ ኻላስ ኢሉ ካብ መስጊድ ወፂኡ እናፈለጠ ረሲዕዎ ገለ ዘይኮነ፣ ወላ ንቁሩብ ግዜ እንተ ደኣ ካብ መስጊድ እንተ ደኣ ወፂኡ እቲ እዕትካፍ ናቱ ይባላሸው እዩ። ሊማ ሰበተ ዓን ዓኢሻ ረዲየላሁ ዓንሃ፣ ምኽንያቱ ነዚ መርትዖ ደቕርብዎ ድማ ዑለማ፣ قالت وكان لا يدخل البيت إلا لحاجة الإنسان። ነቢ ዓለይሂ ሰላቱ ወሰላም ጨሪሶም እታ መስጊዶምን ገዝኦምን እታ ማዕጾ ጥራሕ ተዓጽያ ዘላ ማለት እዩ። ናብታ ገዝኦም ስኒ ኣይኣትዉን ነይሮም ጨሪሶም። إلا لحاجة الإنسان قضاء الحاجة ተዘይኮይኑ፣ ንሽንቲ ቤት ወይ ንድኾነ ነገር ተዘይኮይኑ ኣይወጹን፣ ካብቲ መስጊድ ኣይወጹን ነይሮም ኢለን። قضاء الحاجة፣ ላኪን እቲ መስጊድ ገለ ገለ መሳጊድ ኣሎ በቲ ውሽጢ ብኸለኻ ከፊትካ ትረክብ ሙምኪን ሽንቲ ቤት፣ ላኪን ደይብሉ እንድሕር ኮይኑ ናይ ግድን ክትወጽእ ኢኻ ማለት እዩ። ንኸምኡ ግዴታ ተዘይኮይኑ ኣይወጹን እዮም ነይሮም ከበላ፣ ኢዘን ኢዕቲካፍ ድገበረስ ክወጽእ የብሉን ማለት እዩ። ولأن الخروج يفوت المكث في المسجد፣ ምውጻእ ካብ መስጊድ ማለት እቲ ምጽናሕ ኣብ መስጊድ ድበልናዮ፣ وهو ركن፣ ዓንዲ ናይ ኢዕቲካፍ ኣብ መስጊድ ኮፍ ምባል እዩ። ኢዘን ካብ መስጊድ እንተ ደኣ ወጺኡ ነቲ ኢዕቲካፍ ናቱ የበላሽወሉ ኣሎ ማለት እዩ። ካብ መስጊድ ኒሃኢ ኣይትወጽእን ኢኻ። ከምኡ ድማ الجماع ولو كان ذلك ليلا፣ ኢዕቲካፍ ከሎ ጾታዊ ርክብ እንተ ደኣ ፈጺሙ ድማ እቲ ኢዕቲካፍ ናቱ ይበጥል። ولذلك ربنا عز وجل ولا تباشروهن وأنتم عاكفون في المساجد ኢሉ። ويدخل في حكم الجماع الإنزال بشهوة بدون جماع كالاستمناء مباشرة الزوجة في غير الفرج። ድኾነ ናይ ጾታዊ ርክብ እንተ ደኣ ኣቢሉ፣ ወላ ምስ በዓልቲ ቤቱ ድዩ ወላ ገለ ዝያራ መጺኦ እሞ ነቲ ጅማዕ ንእዕትካፍካ የባላሽወልካ እዩ። ኢዘን እዚ ሓደ ካብቲ ሙብጢላት ናይ እዕትካፍ እዩ ማለት እዩ። ነዓም፣ العزم على القطع في الاعتكاف። ጠብዓን ሓደ ሰብ እዕትካፍ ገይሩ ኣሎ። ዳሕራይ ኣነ ቋሪጸ እየ ኢሉ ብንያ ናቱ፣ ንያ ኮኒ፣ ሕጂ ሓደ ሰብ ጸይሙ ኣሎ፣ ኻላስ ኣፍጢረ እየ፣ ከፍጥር እየ እንተ ደኣ ኢሉ ይባላሸው እዩ ስያም ናቱ። ከምኡ ድማ ኣነ ኣቋሪጸ እየ ኢሉ እንተ ደኣ ንያ ገይሩ ድማ እቲ እዕትካፍ ናቱ ተወዲኡ ኣሎ። إن نوى المسلم اعتكاف أيام معينة። እንተ ደኣ ሓደ ሰብ ስኒ እዕትካፍ ንያ ገይሩ معين، ثم قطع اعتكافه يجوز له قضاؤه። ሓደ ሰብ ስኒ እዕትካፍ ገይሩ ነይሩ፣ ላኪን ንያ ገይሩ ኻላስ ኣይጥዕመንን ኢሉ እንተ ደኣ ኣቋሪጽዎ፣ ቀዳእ ክገብሮ ይኽእል እዩ። كان رسول الله صلى الله عليه وسلم إذا أراد أن يعتكف صلى الفجر ثم دخل معتكفه وإنه أمر بخبائه فضرب። ጠብዓን ኺባእ ማለት ኸይማ ማለት እዩ። እዕትካፍ እንተ ደኣ ገይሮም ኸይማ ከምዚ ብቴንዳ ዓይነት ገይሮም ይሰርሑሎም ነይሮም። فضرب، يعني أراد الاعتكاف في العشر الأواخر من رمضان فأمرت زينب بخبائها فضرب። ስትና ዘይነብ እውን ደልየን፣ وأمر غيرهما من أزواج النبي صلى الله عليه وسلم بخبائه فضرب، فلما صلى صلى الله عليه وسلم الفجر نظر فإذا الأخبية فقال البر تردن، فأمر بخبائه فقوض وترك الاعتكاف في شهر رمضان حتى اعتكف في العشر الأول من شوال። ሓደ እዋን እዕትካፍ ምስ ገበሩ ከምዛ ንእሽተይ ቴንዳ ሰሪሖም፣ ዳሕራይ እታ ሓንቲ ሰበይቶም መጺኣ እዕትካፍ ገይራ፣ እታ ካልኣይቲ ድማ መጺኣ። ምስ ረኣየ ኩላተን ምስ መጻ፣ البر تردن፣ ኼር ደሊኽን ዲኽን መጺኽን ደለኽን ኢሎም ነቢ ዓለይሂ ሰላቱ ወሰላም። ብድሕሪኡ ነቲ ናተይ ዕጸፉለይ ኻላስ ኢሎም ገዲፎሞ ወጺኦም። ኩለን ምስ መጻ ማለት እዩ። ብድሕሪኡ ነቢ ዓለይሂ ሰላቱ ወሰላም ኣቋሪጾማ። ላኪን ነቢ ዓለይሂ ሰላቱ ወሰላም اعتكف في العشر الأول من شوال፣ ኣብ ሸዋል ቀዳእ ገይሮመን ይብሉ። وفي رواية العشر الأواخر من شوال፣ ኣብቲ ኣኽር ናይ ሸዋል እዕትካፍ ገይሮም ዝብል ኣሎ። ከምኡ ድማ لا يعود المعتكف مريضا ولا يشهد جنازة وينقطع لعبادة الله في معتكفه፣ ኢላ ቤተሰቡ ቀረባ ኮይኖም ክወጽእ ተዘይኮይኑ፣ ወላ እውን ሞት ተረኺቡ ኢሉ ካብ እዕትካፍ እንተ ደኣ ወጺኡ፣ እታ እዕትካፍ ናቱ ትባላሸው እያ ኢሎም። ኢዘን እዕትካፍ ሽሩጥ ኣለዎ፣ ነቲ ሽሩጥ ኣማሊእካ እዩ ክኸውን ዘለዎ ማለት እዩ። እንሻ ኣላህ እቲ ተሪፉና ዘሎ ምስዚ ናይ فقه المصور ዝብል ኣርእስታት እንሻ ኣላህ ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. والله أعلم. وصلى الله وسلم على نبينا محمد ወሰላሙ ዓለይኩም ወረሕመቱላሂ ወበረካቱ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.